ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም ዝኸበርኩም ተኸታተልቲ መደብ ውድድር ታሪኻዊ ፍልጠት ቡያ፣ ከመይ ቀኒና? ኣብ ዝሓለፈ ሰሙን ካብ ዞባ ዓንሰባ ካብ ዝተፈላለየ ንኡሳን ዞባታት ዝመጹ ተምሃሮ ካልኣይ ደረጃ ማለት 10ይ ክፍሊ ተምሃሮ ውድድር ኣምጺናልኩም ኔርና። ሎሚ ድማ ብተመሳሳሊ ኣርባዕተ ተምሃሮ ካብ ዝተፈላለያ ንኡሳን ዞባታት ዞባ ዓንሰባ ኣምጺናልኩም ኣለና። ምክትታልኩም ይዕድም። ተወዳደርቲ በብተራ ኣስማቶም እንዳጠቐስኩ ከእቱ እየ መድረኽ። ፍሎሪዳ ዘርአ ካብ ንኡስ ዞባ ከረን። ዓብደልመጅድ መሓመድ ሳልሕ ኢብራሂም ካብ ንኡስ ዞባ ሓመልማሎ። ዓብዱልከሪም ሳልሕ ኣቡበከር ካብ ንኡስ ዞባ ኣስማጥ። ሱርባና ደሳለ ካብ ንኡስ ዞባ ገለብ። ቀዳመይቲ ተወዳዳሪትና ተማሃሪት ፍሎሪዳ ዘርአ ግርማይ ካብ ንኡስ ዞባ ከረን ካብ ቤት ትምህርቲ ካልኣይ ደረጃ ከረን እያ። ፍሎሪዳ፣ ከመይ? እግዚኣብሔር ይመስገን። ደሓን ዶ ኣለኺ? ጽቡቕ። ንውድድር ተዳሊኺ ኣለኺ? ኦ። ሕራይ። ታሪኽ ንፍዕቲ ዲኺ? እዋ ይብል። ሕራይ። ፍሎሪዳ፣ ኣብ ቤት ትምህርቲ ኣብ ምንታይ ትነጥፊ? ካብ ንጥፈታት፣ ካብ ክለባት? ሚኒ ሜድያ። ሚኒ ሜድያ። ከመይ እያ ሚኒ ሜድያ እስከ ኣላልይና? ንጥፈታት ሚኒ ሜድያ ከመይ? ሚኒ ሜድያ ኣብ ሰሙን ሓንቲ ጽሕፍቲ ኣብ ቻርት ዳሊና ነቕርብ። ኦ። ምስኡ ኸዓ ሬድዮ፣ ፈነወ ሬድዮ። ፈነወ ሬድዮ ኣብ ቤት ትምህርቲ? እዎ። ኣብ ሰሙን ሓንቲ ሻዕ በብሪጋ ኣለና፣ ግሩፕ ኣብ ሰለስተ ንምቀል። ሽዑ በብሪጋ በብግሩፕካ። እዎ። ኣነ ሕጂ ግሩበይ ተላ፣ ኣብቲ ግሩበይ ሒዘ ይኸይድ። እታ ቻርት ባዕለይ የዳልዋ ምስ ግሩበይ ኮይነ። ኣሰይ፣ እታ ቻርት ድበልክያ ኸ ከመይ እያ? እንታይ እንታይ ትሕዝ? እታ ቻርት ጽሑፋት ካብ ዝተፈላለየ ከምዚ ዲድ ዩ ኖው ዝብል፣ ጥዕናዊ ሓዘል፣ ትምህርታዊ ሓዘል ጽሑፋት ተቕርብ። ተቕርብ። ኣበይ ትገብርዋ? ኣብ ኦፊስ ድያ ትቕመጥ? ማእኸላይ ቦታ፣ ኣብ ማእኸላይ ቦታ ነዳልዋ። ሽዑ ቤት ትምህርቲ ሒዝናያ ንኸይድ። ኣበይ ትገብራ ኣብ ቤት ትምህርቲ? ተምሃሮ ብዝርእይዎ ቦታ ድዩ ወላ ኣብ እዋ፣ ኦፊስ እያ ኣብቲ ትቕመጥ? ናይ መድረኽ ናይ ባንዴራ። ኣሰይ፣ ጽቡቕ። የቐንየልና ፍሎሪዳ። ሕራይ፣ ቀዳመይቲ ሕቶ ክጅምር እየ። ካብዘን ሕጂ ዝጠቕሰልኪ፣ ከም ሕብረተሰብ ኤርትራ ጥቕሚ ታሪኽ ምፍላጥ ወይ ታሪኽ ምምሃር ዘይኮነ። ሀ፣ ኣረኣእያና ንምስፋሕ፣ ለ፣ ፍልጠትና ንምስፋሕ፣ ሐ፣ ጌጋታት ንኽንእርም፣ መ፣ ሕነ ንምፍዳይ። መ፣ ሕነ ንምፍዳይ። ሙሉእ መልሲ። ከም ሕብረተሰብ ኤርትራ ጥቕሚ ታሪኽና ምፍላጥ ወይ ታሪኽና ምምሃር ዘይኮነ ምርጫ ሕነ ምፍዳይ እዩ። ቀጺሉ ዝሕተት ተምሃራይ ዓብድልመጅድ መሓመድ ሳልሕ ካብ ንኡስ ዞባ ሓመልማሎ ቤት ትምህርቲ ጣህር ሳልም። ከመይ? ሸላ። ዓቡዲ፣ ከመይ ኣለኻ? ተማም፣ እንተ ኮለ። ዓቡዲ፣ ኣብ ምንታይ ትነጥፍ? ዲብ ኩሉ። ኩሉ እዚ ክለባት ክጥቀስ ኩሉ። ተቐነየ? ሚኒ ሜድያ። ሕራይ። ክለብ መሬሕ፣ ግሪን ክለብ፣ ናይ ኣይ በስ ለገባ በለቶ ስነ ጥበብ። ይጥዕመካ ተረኻኽበሉ ኩሉ? ለበዝሐ ዲብ ስነ ጥበብ ቱ፣ ላኪን ዐሬኮም እንገቢ ዲበ ለይ ሐቆ ለሻርኮ ለለው ጀማዓት ኩፍላም ሕነ በለቱ ዲቡ። እዎ። እዛ አነ ዲቡ ዳርጋ ክመ እብ መንበር ናዮም አነ። ኣሰይ። ዲቡ ዲብ ኩሉ ሻርክ ምስሎም። ወፍንቱይ እትሊ ናይ ስነ ጥበብ የኒ ቀድር በለቱ ናይ ሚኒ ሜድያ ዲቡ ክነ ኖርማል ለይም ወዴ። እለ ለልጠቃዕ ጀረይድ ገለም ቡልል ህሌነ፣ አይ ሓጀት ተእምሮ ማሚ፣ ገለ ሐውነ ምክር ለገቢ፣ እዎ። አሽዓር ለሀለ ዲቡ፣ እሊ ናይ በስ ግዲረ አካናት ተእሪክ፣ ዖነ ዲቡ ሰነት ለይከ መሓስለ ገለ፣ እለ አካናት ኩለ አካናት ለተእሪክ፣ ዲቡ ለሓስለ ሓጃት፣ ወገለ ሐውነ ደርስ ለገቢ፣ ዲቡ እንጣቀቅሎም በለቱ፣ የውም ልጅምዓት እንደ ነሰነው፣ ምነ መድረሰትና ነማጽኡ፣ እትኒን አሶብሒ ሒነት ተመድረሰትና ነገይሱ በለቱ፣ ዕርፍና አትዩ ግሊ ለይሊ ወደ ነፈግር እግሎም በለቱ። እዎ። ናይ ስነ ጥበብ ዲብ መጻና መንገቢ ሽዕር ሕላይ ኖርማል ቀድር በለቱ። እሞ ኣብ ኩሉ ትነጥፍ ካብ ኮንካ ዓቡዲ ትፈልጦ ኢኻ ማለት እዩ እቲ ጥቕሙ፣ ኣብቲ ክለባት ዘሎ ጥቕሚ። የስ። ነዞም ኣብ ክለባት ዘይነጥፉ ተምሃሮ እንታይ መልእኽቲ ተመሓላልፍ? ፍንቱይ ዲብ ቤት ምሮጣ ሺጣር ሳልም በለቱ ምክር ለንሀይቦም ትዮም ለብለ ምልብሎ ገሌሆም ለሐሳባት ለናዮም ሽውየ ለይለ ሻርክ ገለ ከማ ዲበ የናፍዕ ገለ መስሎም፣ ላኪን ሕነ ገለ ነገቲቭ ሐሳብ ገለ ይልሕሰቦ። ሚ ዲበ ተሓዝ እንደ ገየስና ሕነ እንደ ጀማዕና ምክም ንንሸቀሌና ምክም ወሳክና ግለ አምሮ ሄኒ ሕነ ግል ውስካ መሌና ፍዕል ነሪኦም ትበለቱ። ሽዕር ቤልካ መንገቢ ዲበ ቀደሞም፣ ሐሌካ መንገቢ ዲበ ቀደሞም፣ እንደ ዲብ ናይ መሳዕዳት አድረስናዎም መንገቢ፣ አይዋ፣ እሎም ውላድ ሐራም እሎም ዲበ ተሓት በስ፣ እሊ ለተዓለመ ኣለዉ፣ እዘይ ግሎም በስ ገና ዓረብ ነገለ እንደ ቤለኩም ለሓስቦም ወዲኦም ወኩም ክም ንስሕቦም በለቱ፣ ንቃራህ በለቱ። ጽቡቕ፣ የቐንየለይ ዓቡዲ። ሕራይ፣ ናብ ሕቶኻ። ንህዝቢ ኤርትራ ብደረጃ ብሄራት ኣብ ትሽዓተ ንኸፍሎም። ኣብ ምንታይ መሰረት ብምግባር እዩ? ምርጫ ኣለካ። ሀ፣ ኣብ መበቆል፣ ለ፣ ኣብ ሕብሪ ቆርበት፣ ሐ፣ ኣብ ባህልን ቋንቋን፣ መ፣ ኣብ ዝቕመጡሉ ከባቢ። ሓንቲ ዕድል እያ ትፍቀደካ። ሐ፣ ኣብ ባህልን ቋንቋን። ሙሉእ መልሲ። ንህዝቢ ኤርትራ ብደረጃ ብሄራት ኣብ ትሽዓተ ንኸፍሎም። ኣብ ምንታይ መሰረት ብምግባር እዩ ንዝብል ድማ ኣብ ባህልን ቋንቋን መሰረት ብምግባር እዩ። ሕራይ፣ ቀጺሉ ዝሕተት ተመሃራይ፣ ተመሃራይ ዓብድልከሪም ሳልሕ ኣቡበከር ካብ ንኡስ ዞባ ኣስማጥ ኣሕዳሪ ቤት ትምህርቲ ኣስማጥ። ዓቡድ ተላልየና ዶ ምስ ኣስማጥ? ዲብ ንኡስ ዞባ ኣስማጥ ዲቡ ለትፈናተ እዳረት ደዋይሕ ሀላ። ዲቡ የኒ እግል መሰል ዲብ ኣስነደ ለሀላ ቤት መድረሰት ቦርዲን፣ እብ ዐቢሁ ደረሰ ብዙሕ ለጠብጥ ወሙደርሲን ብድሓም ለብድያ ብዶሕ ክለባት ለብዲባ ውሉ ለመስል እት መድረሰት ልትረከብ። ወዲብ መድረሰትኩም ሀ? ዲብ መድረሰት ናይና ዳነ ዲብ ቦርዲን ኣስማጥ እደርስ። እተ መድረሰት የን ለትፈናተ ክለባት ሀላ፣ ግሪን ክለብ ሀላ፣ ቡክ ክለብ ሀላ፣ ወሉ ለመስል ክለባት ብዙሕ ሀላ ዲብ ቤት መድረሰት። ንሳ ምንታይ ትነጥፍ? ኣነ ኣብ ቡክ ክለብ። ኣብ ቡክ ክለብ ትነጥፍ? እዎ። ከመይ፣ እንታይ እንታይ ነገራት ትገብሩ ቡክ ክለብ? ፕረዘንቴሽን ኣቀርብ ዶል በርናምጃት ሀላ፣ ኦልሶ ዲበይቲንግ ከማን ሀላ። ኣይ በርናምጅ ዶል ሀለ ዲቡ ፕረዘንቴሽን ኣቀርብ ወዲበይቲንግ። ካልእ ኸ ፍሉይ መደብ ሰሙናዊ ትገብሮ መደረ ክትዕ ተዘየለ ትገብርዎ እንታይ ኣሎ ካልእ? ኣድጋማት ሀላ ወኣሽዓር እምብል እምበል ሁመ ዶል። ብፍሉይ ትራኸቡ ዶ? ቀጻሊ ኣብ ፍሉይ ግዜ? ኣብ ፍሉይ ግዜ ትሬኒንግ ወደ እንተራከብና ወበርናምጅ ዶል ሀለ የኒ ዶል በርናምጅ ዲበን ኣቀርብ ብለት። ጽቡቕ። ሕራይ ዓቡዴ። ሕቶኻ፣ ኣብ ዝተፈላለየ ዘመናት ኣብ ናይ ሎሚ ኤርትራን ከባቢኣን ዘይነበረ ንግስነት ኣየናይ እዩ? ሀ ዳእማት ዳይናስቲ፣ ለ ንግስነት ቤንጋል፣ ሐ ንግስነት ኣክሱም፣ መ ንግስነት ቤጃ። ለ ቤንጋል። ሙሉእ መልሲ። ኣብ ዝተፈላለየ ዘመናት ኣብ ናይ ሎሚ ኤርትራን ከባቢኣን ዘይነበረ ንግስነት፣ ንግስነት ባንጋል ይበሃል። ተማሃሪት ሱርባና ደሳለ ቀለተ ካብ ንኡስ ዞባ ገለብ፣ ቤት ትምህርቲ ሽከር ኣብርሃም። ከመይ ኣለኺ ሱርባና? ቤል። ጽቡቕ? ጽቡቕ። ከመይ፣ ፍርሒ ስማዓኪ ኣሎ ድዩ? እዞም ተወዳደርቲ ሓያላት እዮም ዝመስሉ። ላላ። ኣየገድስን እዩ። ዝሓየሉ ተሓየሉ። እወ። ክትብድህዮ ኢኺ፣ ክትቅድምዮም ኢኺ። ኣይዋ። ጽቡቕ። ሱርባና፣ ሱርባና እንታይ ማለት እዩ? እብ ትግረ ቅርት በርሀት ማለት። ናብ ብርሃን ዝቐረበ። ጽቡቕ። ሕራይ። ሱርባና ኸ ኣብ ክለባት ናይ ቤት ትምህርቲ ትሳተፊ? ኣይዋ። ሕራይ፣ ኣብ ምንታይ? ክለብ መሪሕ። ክለብ መሪሕ። ክለብ መሪሕ። ኣብኡ እንታይ ትገብሪ እስኺ ብፍላይ ከም ሱርባና? ተምሃሮ ለእደገው ዲባብ ነግበሆ ፊስካት ሽፈጎ ብል ወማንዴረት እንደ ንሓለ በለቱ። እዎ። ቀደም ወይ ግራ ንከታተል። ኣኽባር ለበለት ክን ሓዲስ ብወረቐት ወይ ብህግያ ንሓልፍ። ገጽካ ኣትርር ኣቢልኪ ዲኺ ክትነግርዮም? ሕለፍ፣ ኮፈል ገለ። ዲብ ሰሓቅ። እንዳሰሓቕኪ? ይሰምዑኺ? ኣይዋ። ንጥቀመላ ኢና እዛ ሲስተም። ሕራይ። ሕቶ፣ ምጉዛይ ኣፍሪቃ፣ Scramble for Africa ተባሂሉ ዝፍለጥ ኣብ 1884 ክሳብ 85 ኣብ መንጎ ሃገራት ኤውሮጳ ዝተኻየደ ዋዕላ ኣበየንቲ ሃገርን ከተማን ተኻይዱ? ባርሊ፣ ጀርመን። ሙሉእ መልሲ። ምጉዛይ ኣፍሪቃ፣ Scramble for Africa ተባሂሉ ዝፍለጥ ኣብ 1884 ክሳብ 85 ኣብ መንጎ ሃገራት ኤውሮጳ ዝተኻየደ ዋዕላ ኣብ ሃገረ ጀርመን ከተማ በርሊን ተኻይዱ። ሕራይ ተማሃሪት ፍሎሪዳ ተመሊስና ኣለና። ፍሎሪዳ ካብ ንኡስ ዞባ ከረን ቤት ትምህርቲ ካልኣይ ደረጃ ከረን እያ። ቤት ትምህርቲ ካልኣይ ደረጃ ከረን እንታይ ፍሉይ ነገር ኣለዋ ኢልኪ ትሓስቢ? ዓባይ ስፍሓት ኣለዋ። ሕራይ፣ ካልእ ኸ ኣብ ንጥፈታት? ቀዳመይቲ ትወፅእ ኩሉ ሻዕ። ኣብ ምንታይ? ብሚኒ ሜድያ ገለ ኩሉ ሻዕ ቀዳመይቲ። ሚኒ ሜድያ ከዓ ንስኹም ኢኹም ዘለኹም። ጽቡቕ። ሕራይ፣ ሕቶ፣ እንግሊዝ ንኤርትራ ምስ ተቖጻጸረት ወርሒ ኣብ ዘይመልእ ግዜ፣ ማለት ብ5 ግንቦት 1941 ዝተመስረተት ናይ መጀመርታ ኤርትራዊት ማሕበር እንታይ ትበሃል? ማሕበር ፍቕሪ ሃገር። ሙሉእ መልሲ። ማሕበር ፍቕሪ ሃገር። እንግሊዝ ንኤርትራ ምስ ተቖጻጸረት ወርሒ ኣብ ዘይኣክል ግዜ፣ ማለት ብ5 ግንቦት 1941 ዝተመስረተት ናይ መጀመርታ ኤርትራዊት ማሕበር፣ ማሕበር ፍቕሪ ሃገር ትበሃል። ሕራይ፣ ቀጺሉ ዝሕተት ተምሃራይ፣ ተምሃራይ ዓብድልመጅድ መሓመድ ሳልሕ ካብ ንኡስ ዞባ ሓመልማሎ፣ ቤት ትምህርቲ ጣህር ሳልም። ዋዕላ ቤት ገርጊሽ ኣብ መንጎ ኤርትራውያን ዝተራእየ ፍልልይ ንምትዕራቕ ዝዓለመ እዩ ነይሩ። እዚ ዋዕላ ኣበየናይ ዓመተ ምህረት ተኻይዱ? 1946። ሙሉእ መልሲ። ዋዕላ ቤት ገርግሽ ኣብ መንጎ ኤርትራውያን ዝተራእየ ፍልልይ ንምትዕራቕ ዝዓለመ እዩ ነይሩ። ኣብ 1946 ድማ ተኻይዱ። ቀጺሉ ዝሕተት ተምሃራይ፣ ተምሃራይ ዓብዱል ከሪም ሳልሕ ካብ ንኡስ ዞባ ኣስማጥ። ኣብታ ካብ 1950 ከም ልሳን ቀጽሪ ናጽነት ኤርትራ ኮይና ትዳሎ ዝጀመረት፣ ብኣቶ ወልደኣብ ወልደማርያም ትዳሎ ዝነበረት ጋዜጣ ሓንቲ ኤርትራ ካብ ዝነበሩ ምልክታት ወይ ድማ ኣርማታት ክልተ ጥቐስ። ሐቴ ውሕድነት በለቱ ምስል ዩኒቲ በለቱ። ካልአይቴን ሻዕብ ኤሪትርያ ሕርየቱ እግል ርከብ። ግዜ ኣኺላ ኣላ፣ ኣይተመለሰትን። ኣብታ ካብ 1950 ከም ልሳን ቀጽሪ ናጽነት ኤርትራ ኮይና ክትዳሎ ዝጀመረት፣ ብኣቶ ወልደኣብ ወልደማርያም ትዳሎ ዝነበረት ጋዜጣ ሓንቲ ኤርትራ ካብ ዝነበሩ ምልክታት፣ ሓደ ንኸበሳ ዝገልጽ ገረብ ዳዕሮ፣ ካልኣይ ንመታሕት ዝገልጽ ገረብ ዱማ፣ ካልእ ንወዲ መታሕት ዝገልጽ ሰብኣይ፣ ንወዲ ከበሳ ዝገልጽ ሰብኣይ፣ ሰላምታ ኣብ መንጎ እዞም ክልተ ሰብኡት ኣይንፈላለ ዝብል ጽሑፍ ድማ ነይርዋ። ሱርባና፣ ሞራልኪ ከም ናይ ዓንተቦይ ዶ ኣሎ ኣብ ቦትኡ? ኣይዋ ኣለ። ነቕ ኣይበለን። ኣብ ታሕሳስ 1946 ኣብ ከተማ ኸረን ዝተመስረተት፣ ብሓርበኛ ሼኽ ኢብራሂም ሱልጣን ትምራሕ ዝነበረት ደጋፊት ናጽነት ዝኾነት ሰልፊ እንታይ ትበሃል ነይራ? ኤርትራ ኤርትራውያን ድያ? ተጠቀምሉ፣ ግዜ ኣለኪ። ግዜኻ ተጠቀምሉ። በሊ፣ ሰኣል ድገምግለ። ኣብ ታሕሳስ 1946 ኣብ ከተማ ኸረን ዝተመስረተት ብሓርበኛ ሸኽ ኢብራሂም ሱልጣን ትምራሕ ዝነበረት ደጋፊት ናጽነት ዝኾነት ሰልፊ እንታይ ትበሃል? እንታይ ትበሃል ነይራ? ግዜ ኣኺላ ኣላ። ኣብ ታሕሳስ 1946 ኣብ ከተማ ኸረን ዝተመስረተት ብሓርበኛ ሼኽ ኢብራሂም ሱልጣን ትምራሕ ዝነበረት ደጋፊት ናጽነት ዝኾነት ሰልፊ፣ ሰልፊ ኣራቢጥ ኣልኢስላሚያ ትበሃል። ሕራይ ናብ ሳልሳይ ሕቶ ኢና ንኸይድ ዘለና። ፍሎሪዳ ካብ ንኡስ ዞባ ከረን ክኢላ ናይ ሚኒ ሜድያ። ከመይ ኣሎ ውድድር? ጽቡቕ። ጽቡቕ ኣሎ ዶ? ክትዕወቲ ዲኺ? እወ። መንኩም እዩ ድዕወት? ኣነ። ሕራይ። ብ30 ሕዳር 1970 ንሓድሕድና ኣይንፈላለን ብምባል ኣመንቲ ክርስትናን ምስልምናን ዝኾኑ ኣስታት 170 ዜጋታት ብስርዓት ሃይለ ስላሴ ኣብ ሓንቲ መስጊድ ዝተቐትሉላ ዓዲ መን ትበሃል? ዑና። ፈትኒ፣ ግዜ ኣለኪ። ብ30 ሕዳር 1970 ንሓድሕድና ኣይንፈላለን ብምባል ኣመንቲ ክርስትናን ምስልምናን ዝኾኑ ኣስታት 170 ዜጋታት ብስርዓት ሃይለ ስላሴ ኣብ ሓንቲ መስጊድ ዝተቐትሉላ ዓዲ መን ትበሃል? ግዜ ኣኺላ ኣላ፣ ኣይተመለሰትን። ብ30 ሕዳር 1970 ንሓድሕድና ኣይንፈላለን ብምባል ኣመንቲ ክርስትናን ምስልምናን ዝኾኑ ኣስታት 170 ዜጋታት ብስርዓት ሃይለ ስላሴ ኣብ ሓንቲ መስጊድ ዝተቐትሉላ ዓዲ በስግዲራ ትበሃል። ኣብ ዞባ ዓንሰባ ንኡስ ዞባ ሓመልማሎ ድማ ትርከብ። ሕራይ ተምሃራይ ዓብዱልመጅድ ካብ ንኡስ ዞባ ሓመልማሎ፣ ኣብ ታሪኽ ሰውራ ኤርትራ ብዘመነ ክፍልታት ዝጽዋዕ ግዜ ካብ መዓስ ክሳብ መዓስ ዓመተ ምህረት ዝነበረ እዩ? ክንደይ ክፍልታት ከ ነይረን? ኣብ ታሪኽ ሰውራ ኤርትራ ብዘመነ ክፍልታት ዝጽዋዕ ግዜ ካብ መዓስ ክሳብ መዓስ ዓመተ ምህረት ዝነበረ እዩ? ክንደይ ክፍልታት ከ ነይረን? ምን 1970 እስክ 1971። ሕራይ፣ ክንደይ ክፍልታት ነይረን? ለሂበለቱ ሰለስ ዓለ ግሩፕ፣ ደንካልያ ግሩፕ ወዑበል ግሩፕ ልትበሃላ፣ EPLF ወELF፣ Eritrean Liberation Front፣ ጀበት ሻዕብየት ወጀበት ተሕሪር በለቱ ፋጭረ ለለይና እየን። ግዜ ኣለካ፣ ክትፍትን ትኽእል ኢኻ። ግዜ ኣኺላ ኣላ። ኣብ ታሪኽ ሰውራ ኤርትራ ብዘመነ ክፍልታት ዝጽዋዕ ዝነበረ ግዜ ካብ 1965 ክሳብ 1968 ኮይኑ፣ ሓሙሽተ ክፍልታት ድማ ነይረን። ንሳተን ድማ ቀዳማይ ክፍሊ ንጋሽን ባርካን፣ እታ ካልኣይቲ ክፍሊ ሰንሒትን ሳሕልን፣ ሳልሰይቲ ክፍሊ ሰራየን ኣኮሎግዛይን፣ ራብዐይቲ ክፍሊ ድማ ሰምሃርን ደንከልን፣ እታ ሓምሸይቲ ክፍሊ ኸኣ ኣብ ሓማሴን ነይረን። ሕራይ፣ ቀጺሉ ዝሕተት ተመሃራይ፣ ተመሃራይ ዓብድከሪም ካብ ንኡስ ዞባ ኣስማጥ። ኣብ 1975፣ 1976፣ 1978፣ 1988 ወሰንቲ ግጥማት ዝተኻየደላ፣ ተደጋጋሚ ዓወታት ድማ ዝተሓፍሰላ፣ ኣብ ዞባ ዓንሰባ፣ ማለት ኣብዚ ዘለናዮ ከባቢ ትርከብ ታሪኻዊት ቦታ መን ትበሃል? ሓመልማሎ። وقت ኣለካ፣ ጀርብ። ሃበሮ። ኣብሽርካ ጀርብ፣ ነፋዕ ብሎ ወቅት። ተንኮላሕስ። ሓልሓል። ሕራይ ኣይተመለሰትን። ኣብ 1975፣ 1976፣ 1978፣ 1988 ወሰንቲ ግጥማት ዝተኻየደላን ተደጋጋሚ ዓወት ዝተሓፍሰላን ኣብ ዞባ ዓንሰባ ትርከብ ታሪኻዊት ቦታ ጎንፈሎም ትበሃል። ሕራይ ስርባና፣ ካብዞም ዝስዕቡ ፍጻሜታት ኤርትራ ዘይቁኑዕ ዝምድና ፍጻመን ዓመተ ምህረትን ኣውጽእ። ሀ፣ ውግእ ሓድሕድ ተጋድሎ ሓርነት ኤርትራን ህዝባዊ ግንባርን ኣብ ወክዛግር ኣብ 1977። ለ፣ ምድምሳስ ውቃዊ እዝ፣ ስርሒት ኮማንዶ ኣብ ሰምበልን ምቅጻል 33 ነፈርቲ ብ1984። ሐ፣ ምድምሳስ ናደው እዝ 1988። መ፣ ናጽነት ከተማ ባጽዕ ማለት ስርሒት ፈንቅል 1990። ሀ። ሙሉእ መልሲ። ካብዞም ዝስዕቡ ፍጻሜታት ኤርትራ ዘይቁኑዕ ዝምድና ፍጻመን ዓመተ ምህረትን ኣውጽእ ንዝብል፣ ሀ፣ ውግእ ሓድሕድ ተጋድሎ ሓርነት ኤርትራን ህዝባዊ ግንባርን ኣብ ወክዛግር 1977 ትብል ዘላ፣ 1977 ዘይኮነ፣ 1974 እዩ ነይሩ። ሕራይ፣ ናይ መወዳእታ ሕቶታት። ተመሃሪት ፍሎሪዳ ካብ ንኡስ ዞባ ከረን፣ ኣብ ግዜ ሪፈረንደም ኤርትራ ወኪል ሕቡራት ሃገራት ኣብ ዝነበረ ሊባኖሳዊ ዲፕሎማሰኛ መን ነይሩ? ሰሚር ሳምባር። ሙሉእ መልሲ። ኣብ ግዜ ሪፈረንደም ኤርትራ ወኪል ሕቡራት ሃገራት ኣብ ዝነበረ ሊባኖሳዊ ዲፕሎማሰኛ ሰሚር ሰምባር ይበሃል። ሕራይ፣ ዓብዱልመጅድ ካብ ንኡስ ዞባ ሓመልማሎ፣ ቤት ትምህርቲ ጣህር ሳልም። ባንዴራ ኤርትራ ብ28 ግንቦት 1993 ኣብ ሕቡራት ሃገራት፣ ማለት ኣብ ኒውዮርክ ተሰቒላ። ኣብቲ እዋን ኤርትራ መበል ክንደይ ኣባል ሕቡራት ሃገራት ኮይና? 182። ሙሉእ መልሲ። ባንዴራ ኤርትራ ብ28 ግንቦት 1993 ኣብ ሕቡራት ሃገራት መበል 182 ተሰቒላ። ሕራይ፣ ተመሃራይ ዓብድከሪም ካብ ንኡስ ዞባ ኣስማጥ፣ ካብ ቀንዲ ዕላማ ምቋም ዞባታት ኤርትራ ኣብ 1995 ዘይኮነ ነጥቢ ፈሊኻ ምረጽ። ሀ፣ ቅድሚኡ ዝነበረ ኣውራጃዊ ኣተሓሳስባን ስምዒትን ምህሳስ። ለ፣ ልምዓታዊ መደባት ምቅልጣፍ። ሐ፣ ቅርጡውን ስሉጥን ምሕደራ ምትእትታው። መ፣ ኣብ መግዛእቲ ዝተኣታተወ ዶባት ንምዕቃብ። ሐ። ኣይተመለሰትን። ካብ ቀንዲ ዕላማ ምቋም ዞባታት ኤርትራ ኣብ 1995 ዘይኮነ ነጥቢ ፈሊኻ ኣውጽኣ ትብል ነይራ። እታ መልሲ ድማ መ፣ ኣብ መግዛእቲ ዝተኣታተወ ዶባት ንምዕቃብ። ሕራይ፣ ተመሃሪት ሱርባና፣ ቀዳማይ ዙርያ ሃገራዊ ኣገልግሎት ንታዕሊም ሳዋ ዝኣተውሉ ወርሕን ዓመተ ምህረትን መዓስ ነይሩ? 1994። شهر كم على؟ ሻርስስ። ሓራይ 2 ነጥቢ ወሲድኪ ኣለኺ፣ ምኽንያቱ ወርሕን ዓመተ ምህረትን እያ ትብል ነይራ። እታ ዓመተ ምህረት ረኺብክያ፣ እታ ወርሒ ኣይተረኽበትን። ቀዳማይ ዙርያ ሃገራዊ ኣገልግሎት ንታዕሊም ሳዋ ዝኣተውሉ ብሓምለ 1994 ነይሩ። ሕራይ ክቡራት ተወዳደርቲ፣ ውድድር ኣብዚ ዛዚምና ኣለና። ክቡራት ተኸታተልቲ፣ ንሎሚ ዳይናዮ ዝነበርና መደብ ኣብዚ ወዲእና ኣለና። ኣብ ዝቕጽል ሰሙን ልክዕ ብተመሳሳሊ ካልኦት ተምሃሮ ሒዝና ክሳብ ንቐርብ የቐንየልና። ሰናይ ቅነ። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ።